بسم أبن ولدن منفس قدسن حدا أملاك أمين. ክርስቶስ ተንሥአ እሙታን ብዓቢይ ኃይሊ ወስልጣን አሰሮ ለሰይጣን አጋዞ ለአዳም ሰላም እምዘይእሰ ኮነ ፍስሐ ወሰላም። ዕለተ ረቡዕ ድሕሪ ሰሉስ ቶማስ ተባሂላ ትጽዋዕ። ዕለተ ረቡዕ ድማ አልዓዛር ትበሃል። ረቡዕ አልዓዛር ተባሂላ ትጽዋዕ። ዮሐንስ ወንጌል ምዕራፍ 11 ካብ 38 ክሳብ 46 አሚነ ክንብቤ። ሽዑ ኢየሱስ ከም ብሓድሽ ብልቡ ሓዚኑ ናብቲ መቃብር መፀ። እቲ መቃብር ከዓ ብእምኒ ዝተዓፀወ በዓቲ ነበረ። ኢየሱስ ነዚ እምኒ አልዕልዎ በሎም። ማርታ ሃብቲ እቲ ምዉት ድማ ጎይታይ ራብዕቲ ስለ ዝገበረ ፈጺሙ ጨኒኡ እዩ በለቶ። ኢየሱስ እንተ ተአምንስ ክብሪ አምላኽ ክትርኢ ይኽዶ አይበልክኽን በላ። ስለዚ ነቲ እምኒ አልዓልዎ። ኢየሱስ ከዓ አዒንቱ ንላዕሊ ኳሕ ኣቢሉ ኣቦ ስለ ዝሰማዕኻኒ ኣመስግነካ ኣለኹ። እዞም ኣብ ዙርያይ ደው ኢሎም ዘለዉ ህዝቢ ንስኻ ከም ዝለኣካኒ ምእንቲ ክእመኑ ደኣ እየ እዚ ዝበልኩ እምበር ኣነስ ኩሉ ሳዕ ከም እትሰምዓኒ ይፈልጥ እየ በለ። እዚ ምስ በለ ዓዊሉ ብዓብይ ድምፂ አልዓዛር ንዓ ናብ ገዳም ውፃእ በለ። እቲ ምዉት ብግንዙ ኣእዳውን ኣእጋሩን ብእስሩ ገጹውን ብዓለባ ተጎንኪኑ ከሎ ወፀ። ኢየሱስ ድማ ፍትሕዎ እሞ ይኺድ ሕደግዎ በሎም። ሽዑ ካብቶም ናብ ማርያም ዝመፁ ብዙሓት ኣይሁድ ነቲ ንሱ ዝገበሮ ርእዮም ብኡ ኣመኑ። ገሊኦም ግና ናብ ፈሪሳውያን ከይዶም ነቲ ኢየሱስ ዝገበሮ ነገርዎ። ፈታዊ ክርስቶስ ዝነበረ አልዓዛር 4 መዓልቲ ድሕሪ ምሞቱን መቃብሩን ካብ መቃብር ፀዊዑ ጎይታ ስለ ተሰንስኦን ብዙሓት እውን ነዚ ተኣምር ሪኦም ሰሚዖምን ብጎይታ ስለ ዝኣመኑን ኣብታ ዕለት ድማ ጎይታ ትንሣኤን ህይወትን ኣነ እየ፣ እቲ ብኣይ ዝኣመነስ እንተሞተ እኳ ብህይወት ክነብር እዩ ብምባል ብግልፂ ስለ ዘመሃረን ስለ ዘርአየን እዚኣ መዓልቲ ነዚ ዓብይ ግብሪ ትንሣኤ ንምዝካር አልዓዛር ተባሂላ ትጽዋዕ። እቲ ምውት ብግንዙ ኣእዳውን ኣእጋሩን ብእስሩ ገጹውን ብማእረምያ ተጎንጊኑ ከሎ ወፀ። ጎይታ ኢየሱስ ድማ ፍትሕዎ እሞ ይኺድ ሕደግዎ በሎም። ወንጌል ዮሐንስ ምዕራፍ 11 ወንጌል ዮሐንስ ምዕራፍ 11 ፍቕዲ 44 በረኸት ትንሣኤሁ ኣይፈለየና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ሰላም ንሃገርናን ንዓለምናን የውርደልና እግዚአብሔር።